ናይ ጎይታና መድኃኒና ኢየሱስ ክርስቶስ ስደት እንተርኢና ደሞ ሕፃን ተወሊድለ እዩ እሞ መንግስተይ ክወርሰኒ እዩ ስለዚ ከይወርሰኒ ገና እናሃለወ ካብ ታሕቲ ዘወት ዘለው ህፃናት ክሳዕ 2 ዓመት ጎይታና መድኃኒና ኢየሱስ ክርስቶስ ወዲ 2 ዓመት ከባቢ ገይሩ ስለዝነበረ ክቅተለሎም ኢሉ ኣዝዩ ስለዝነበረ ብሕልሚ እግዚአብሔር ከዓ መልአኽ ሰዲዱ ነቲ ህፃን ነዴን ሒዝካ ናብ ግብፂ ኺድ ኢሉ ናብ ግብፂ ክሳዕ ዝኸዱ ካብ መስከረም 26 ተላዒሎም ግንቦት 24 እዮም በፂሖም ዝኽበርኩም ናይ እግዚአብሔር ቤተሰብ ኣብዚ በረኻ እዚ ክንደይ ጽምእ ኣሎ ክንደይ ፍርሓት ኣሎ ክንደይ ኣሎ በጽሑና ሸፋቱ ክቐትልለ እዮም እናበለት ርህርትን ምርፅትን ዝኾነት ኣዶ ኣምላኽ እኖና ቅድስት ድንግል ማርያም ክርኢ ተለና ኣብ ትንቢተ ኣብ ራእይ ዮሐንስ ከምዚ ይብለና እታ ሰበይቲ ድማ 1260 መዓልቲ ናብ ዝግበረላ ናብታ ክንክን ዝግበረላ ቦታ ናብታ እግዚአብሔር ዘዳለወላ ናብታ እግዚአብሔር ዘዳለወላ ቦታ ናብ ምድሪ በዳ ሃደመት 1260 መዓልቲ እዩ ዝብል 3 ዓመትን 6 ወርሕን እዩ ገይሩ ስደት ድሕሪ 3 ዓመትን 6 ወርሕን ግን እቶም ሓያላኒና ዝብሉ ዝነበሩ መን ይገዝአና ካባናን ላዕሊ የለን ዝብሉ ዝነበሩ ሰባት ብእግዚአብሔር ትእዛዝ ካብ መንግስትነቶም ካብዚ ዓለም እዚ ብሞት ተፈልዮም ብህይወት የለውን ተባሃለ ዝብል ክንገረካ እዩ እሞ ክሳዕ ዝነገረካ ኣብ ግብፂ ጽናሕ ተባሂሉ ስለ ዝነበረ ኣብኡ ጸንሑ ስለዚ ብህይወት የለውን እሞ ንዓድኹም ተመለሱ ናብቲ ናይ ወልድኹም ቦታ ናብቲ ክብርኹም ተመለሱ ዝብል ሕልሚ ብራእይ ከዓ ተነገሮም ማለት እዩ ስለዚ ክምለሱ ከለው ጎይታና መድኃኒና ኢየሱስ ክርስቶስ ምስኑ ኣብ ደብረ ቁስቋም ዝበሃል ዓብይ ደብሪ ክቡር ደብሪ ዝዓረፈሉ ቦታ ሕዳር 6 ናብ ሃገር እስራኤል ክምለሱ ከለው ዝዓረፈሉ እዩ ደብረ ቁስቋም ዝበሃል ደብሪ እዩ ዓብይ ደብሪ እግዚአብሔር ዘኽበሮ እግዚአብሔር ዝዓረፈሉ እነና ቅድስት ድንግል ማርያም እውን ትጽውዐሉ ስለዚ ብዙሕ ኣብ ስደት ዝጥይቆም ስኢኖም ማይ ዘስተዮም ስኢኖም ብልመና ዝተኸራተትሉ ን3 ዓመትን 6 ወርሕን ኩሉ ነገር ሓሊፉ ናብ ዓዶም የተመለሱ ንእግዚአብሔር ክብሪ ምስጋና ይኹን ነስ ኩሉና ዕልል ኢልና ነመስግን ናይ እግዚአብሔር ቤተሰብ እወ እታ ሰበይቲ ድማ 1200 ዝበላ እኖና ቅድስት ድንግል ማርያም እያ ፀሓይ ተጎናፀፈት ወርሒ ጫማኣ ዝኾነት 12 ከዋኽብ ኣኽሊል ዝኾንዋ እዩ ዝብል እዚ ራእይ ዮሐንስ ክናገር ከሎ ፀሓይ ዝተባሃለ ጎይታና መድኃኒና ኢየሱስ ክርስቶስ እዩ ከዋኽብቲ ዝተባሃሉ ወርሒ ዝተባሃሉ ደሞ ቅዱሳን መላእክት ቅዱሳን ነቢያት ንኡ ዘገልግሉ ኩሎም ብሩኻት ከመኻትኩም ዝኣመሰሉ ዝተቀደሱ ኣቦታት ዝተቀደሳ ኣዴታት ዝኾኑ እዚኦም ብኸዋኽብቲ ብብርሃን ዝመሰሉ ማለት እዩ ስለዚ 1260 ከባቢ ይኸውን እዚ እንድሕር ደሚርናዮ 6 ወርሒ 265 እየን ዝኾና ክንደዚ መዓልቲ ኣብቲ ተሰደደትሉ በረኻ ምድረ በዳ ዝበሃል ማለት እዩ ዝምግብ ኣዘየለ ማይ ዘስተይ ኣዘየለ ጽምእን ቁርን ፀሓይን ምንዳብ ዝበዝሖ ዘይፈልጥዋ ናብ ዘይትፈልጥ ሃገር ክትከይድ ከለኻ ናይ እግዚአብሔር ሓይሊ ዝኾነ ኣብኡ ሓዲሩ ኣብ እስራኤል ናይቶም ግብፃውያን ጣዖት ዘምልኹ ብእግዚአብሔር ዘይምርሑ ስለ ዝነበሩ ኣብኡ ሓይሊ ክገልጽ ተኣምራቱ ክገልጽ ስለ ዝደለየ እዩ ነቶም ሸፋት እውን ናይ እግዚአብሔር ሓይሊ ከም ዝገለጸሎም ካብ ሽፍትነቶም እውን ዝተመለሰሉ ዘይተመለሱ እውን ከም ዘለው ከምኡ እውን ብቁጥዓ ንኖና ንቅድስት ድንግል ማርያም እውን ንስኺ ካበይ ዝመጻኺ ኢኺ ክትረአይ ተለኺ መልክዕ ክጽቡቕ ደጓል ነገስታት ትመስሊ ግን ክብሪ ተዝህልወኪ ነይሩስ ካብ ኣቦኺ ገዛ ኣይመወጻኽን ነርኪ ስለዚ ክብሪ ስለዘይብልኪ ተሰዲድኪ ኢላ ናይ ኮቴባ ትበሃል ኣገልገሊት ከም ዝተጸረፈታን ንሳ እውን እታ ምድሪ ኣፋ ከፊታ ከም ዝተውሓጠት ወዲያው ከም ዝተውሓጠትን መልሲ ከም ዝረኸበትን እዩ ዝነገረና ናይ እግዚአብሔር ቤተሰብ ስለዚ ዘይፈለጥካ ምድፍፋር ናይ እግዚአብሔር ሓይሊ ከመይ ከም ምዃኑ እንተይፈለጥካ
ጽቡቕ ይመጽእንና እዚ እውን ብዙሕ ተኣምራት ዝገበርሉ ማለት እዩ። ስለዚ እግዚአብሔር ንዝመረጾም ሰባት ይኹኑ ንዝመረጾም ቦታታት ንቅድስና ንኣገልግሎት ዝበቕዑ እቲ ደብረ ቁስቋም ዝበሃል ከይድና ዘይረኣናዮ ኢና እምበር ዝኸድኩም እንተሃሊኹም ካብቶም ዘለዉ ዓበይቲ ናይ ሃገራት ተራራ ዝበሃሉ ወይ ከዓ እምባ ዝበሃሉ ዓብይ ዝኸበረን ታሪክ ዝተሰርሐሉን ቦታ እዩ ደብረ ቁስቋም ማለት እዩ ዝነግረና እሞ ወመዊቶ ሄሮድስ ናሁ መልአከ እግዚአብሔር አስተርአዮም በህልም ለዮሴፍ እምብሔረ ግብፅ እንዘ ይብል ተንሥእ ወንሥአ ሕፃነ ወእሞ ወሁር ውስተ ምድረ እስራኤል ህፃኑ ነዲኡን ሒዝካ ናብ ሃገርካ ተመለስ ኢሉ ነጊርዎም ኣብ ዳፍቲ ወንጌለ ማቴዎስ ምዕራፍ 2 ቁፅሪ 19 በኣምሆ አንቢብናዮ ነርና ሰሚዕኹም ልቢ ኢልኩም እንድሕር ኮይንኩም እዚ እዩ ናይ ቁስቋም መዓልቲ ዝንበብ ዝትረኽ ኣብቲ ወንጌል ተጻሒፉ ዝርከብ ከመይ ኢሉ ከዓ ደብሪ ዓብይ ክበሃል ይከኣል እንድሕር ኢልና ትንቢተ ዳንኤል ምዕራፍ 11 ቁፅሪ 45 ተሪእናዮ ወይ ተከል ደብተራሁ ውስተ መካን ሰናይ ማእከለ ባሕር ወቅዱሰ ሰናይ ወደብረ ዓብይ ወይጸንዕ እስከ ጊዜው ወአልቦ ረዳኢ እዚ ዓብይ ደብሪ ክቡር ዝበሃል እግዚአብሔር ከም ደብረ ታቦር ከም ደብረ ሲና ከም ደብረ ቁስቋም ኣብኡ ሓዲሩ ተኣምራቱ ዝገልጸሉ በረከቱ ዝገልጸሉ ናይ እግዚአብሔር ሓይሊ ዝረኣየሉ ነገር ስለ ዝኾነ እግዚአብሔር ዘኽበረ ነገር ክቡር እዩ እሞ እዚ ቦታ እዚ ደብረ ቁስቋም እዩ ተባሂሉ ዝፅዋዕ ብነና ብቅድስቲ ማርያም ድንግል ናይ ስደታ ዋጋ ኩሉ ግዜ ተስታወሰሉ ትዝከረሉ መዓልታ ሕዳር 6 እዩ ወጎየቲ እግዚአብሔር ከዓ ንሙሴ ኣብ ምድያም ኩሎም እቶም ነፍስኻ ዝደልይዋ ዝነበሩ ሰባት መይቶም እዮም እሞ ስለዚ ተይፈራሕኻ ናብ ሃገረ ግብፂ ናብ ሃገረ ግብፂ ተመሊስካ ምስ ቤተሰብካ ምስ ኣሕዋትካ ተራኸብ ዝብል እዚ ትንቢት ቀዲሙ ዝተነገረ ንከይሞቱ ከይመውት ሙሴን እግዚአብሔር እውን ኢየሱስ ክርስቶስ እውን ብዘይ ግዝኡ ከይመውት ዝተሰደደ ስደትን ናይ ሙሴን ናይ ጎይታና ኢየሱስ ክርስቶስን ሓደ እዩ ናይ አብርሃም ግን ንኽብሪ እዩ ናይ አብርሃም ስደት ንኽብሪ እዩ ከምዚ ሕዚ ኣብዚ መፂኹም ዘለኹም ኣሕዋትና ተማሂርኩም ጽቡቕ ርእሲ ሒዝኩም ኣብ ጽቡቕ ቦታ እተምህሩ ንደቂ ሰባት ጽቡቕ ነገር እትህቡ ዘለኹም መብራህቲ ትኾኑ ዘለኹም ሰባት ኣለኹም እዚ ትምህርቲ ክትውስኹ ክትፈልጡ ዝመጻኹም እዩ ካልኦት ከዓ ቅዱሳን ኣቦታትና ከዓን ኣብ ዓዶም እምነት ንክካይዱ ናይ እግዚአብሔር መንገዲ ናይ እግዚአብሔር ቃል ንከስተምህሩ ዘይምችዎም ተቃዋምቲ ይመፁ ከምኡ ከዓ ካሕርቲ ጴንጤታት ዝበዝሕሉ ግዜ ይነብር እሞ እዚ ንምስትምሃር ወይ ከዓ ንዝኾነ ናይ እግዚአብሔር ቃል ንክተስተምህር ግዜኡ ምችው ኣይኮነን እዩ ኢሎም ናብ ዝሕሽ ዓዲ መሪ ዓዶም ገዲፎም ከም ዝመፁ እቲ እግዚአብሔር ዝሃቦም ዓዲ ከዓ እዚ ክፍልኹም ኢሉ ከዓን ባሪኹ ቀዲሱ ከዓን ኣብኡ ደቂ ይረኽቡ ኣብኡ በሩኻት ይረኽቡ ከምቲ ናብ ዓድና ቅዱሳት 9 ቅዱሳን ከም ዝመፁ ማለት እዩ ሃገረ ቅዱሳን ዝተባረኸት ዝተቀደሰት ሃገር እያ ናይ እመቤታችን ሃገር እያ እግዚአብሔር ዝባረኸ እያ ብዘይ ሃዋርያ ዝኣመነት ሃገር እያ ህዝቢ እግዚአብሔር እቲ ህዝባ እግዚአብሔር ዝፈርሕ እዩ ቅዱሳን ዝቕበል እዩ እዩ ዝብል ኣብቲ ሮሜ ምዕራፍ 12 ቁፅሪ 14 እንድሕር ሪእና ይኸው ዘለው ብጣዕሚ ዝገርም ቅዱስ ቃል እዩ እንታይ ዝብለና ከሳጉጉኹም እንተለውሲ ከሳጉጉኹም ነቶም ዘሳጉጉኹም መርቕዎም እምበር ኣይትርገምዎም እንድሕር ክረግሙኹም ከለው ክፀርፉኹም ከለው ከማኣቶም እንድሕር ኮይንኩም እንድሕር ትፀርፍዎም ኮይንኩም እንድሕር ትረግምዎም ኮይንኩም ሲ እቲ ናይ እግዚአብሔር በረከት ኣብ ልዕሊኹም ኣይክህሉን እዩ እግዚአብሔር ኩሉና ከኣለ ኩሉ እናፈለጠ እናሃለወ ተዓጊሲ እዩ ኣብዚ ኩሉ ነገር እዚ ክበፅሕ ዝኸኣለ ስለዚ ንሕና ነቶም ዝፀርፉና እውን ይኹኑ ነቶም ዝንዕቁና እውን ይኹኑ ነቶም ዘየኽብሩና እውን ይኹን ብክብሪ ብትሕት ዝበለ ቃል ጥዕም ዝበለ ቃል እንድሕር እንነግሮም እንምልሰሎም ኮይና ናይ እግዚአብሔር ፈተውቲ ተኸተልቲ ንኸውን ኢና ኣፍታ መወዳእታ እንታይ ትብል እንተኽኢልኩም ሲ ይብለና ኣብ ኣፍታ ናይ ሮሜ እያ ተኽኢልኩምስ ምስ ኩሉ ሰብ ብሰላም ክትነብሩ ፃዓሩ ተኽኢልኩም ማለት ክትክእሉ ብደንቢ
ተኸይልኩም ኣይኮነን እዚ ክስታይት ኣይኮነስ بدم بختقلوا لكم نمنت حيله هواكم يخاب እግዚአብሔር እቲ ጽቡቕ ነገር ዝህበኩም እቲ ዘጽንዐኩም እቲ ካክፉእ ነገር ዝሕልወኩም እግዚአብሔር አምላኽኩም ስለዘሎ ንስኻትኩም ካብ ኩሉ ነገር ተሐሽኢኹም እሞ ካብ ኩሉ ነገር ጽቡቓት ተሓሳስባ ኣለኩም እሞ ሰብ ክቡር ምዃኑ ትፈልጡ ኢኹም እግዚአብሔር ዝፈጠረኹም ምዃኑ ትፈልጡ ኢኹም እሞ ነቲ ክፉእ ዝኾነ ሰብ ክትምልስዎ ጸዓሩ ምስ ኩሉ ሰብ ብጽቡቕ ክትነብሩ ከዓ كل جزء صعروا تعجسوا دحريو نخبري كتوقعهم يزبلنا سلازي ازي سدت زبحال بستفعل عليه نجريو سدت زلومو زم كل التسدتات زياتهم من دحرينا يوم عبيت كريستياننا كل جزء تستوسهم أو قدس مصحف تصحيف وزركب كم ذهم زيرينا يذنينا بصح نجر زلو إيو نا دور قوس مالت لدحر جزء ويتانا مرحنينا يس كريستوس مساواريات خوينو مستير قروانو زرئيلو زمهرلو نجر سلازخونه عابي نجريو اننا قدس دنجل مريم كاب سدس زتملستلو ناب عدا زاتوتلو ناب دابا هاجر داويت زاتوتلو ايو شوعو هيرودس موته نغيس زنوره اركلا اسبحال نا هيرودس وديو እና ምናልባት ናይ ክፉእ ውላድ ክፉእ ይኸውን እሞ ከፈኣቶም ክሳዕ ሕዚ ኸይህሉ ቀጥታ ናብኡ ናብ ገሊላ ኸይድ ኣይደልየን ናብ ናዝሬት ኣተወ ናዝሬት እቲ ኢየሱስ ክርስቶስ ዝበሃልኮ ኣብ ናዝሬት ርኢናዮ ለፊልጶስ ናይ ብሓቂ ድዩ ናዝሬት ካብ ናዝሬትስ ነቢይ ክወፅእ ይከኣል ድዩ እቲ መፅሓፍ ዝበሎ ኸብዲ ንዓንደረ በለ نعرف مرة قاقص هسلازي عم ناظري ترينا أيوه تخكل يو قويتانا مرحانينا يس كريستوس عبزي نبي خولديو زكاب ناظريت كركبيو زبال بمصحف قدوس بتخكلي ترى قاقص نعرف قاقص والو كامر عيد بلص نجر يلن نتي بورات سمعوس بمرأي ون كتحاسبت لها بإذن سمعت لها بعين ون كتريت لها زبلص النجر يوسخلك مالتينا እዚ እዩ ናይ እግዚአብሔር ቤተሰብ ስለዚ ቤተክርስቲያንና ተኽብሮ ዓብይ ክብሪ ጾምቲ እውን ኣለኹም ናይና ናይ ቅድስት ድንግል ማርያም ናይ ስደታ በረከት ክንካፈሊና እናበልኩም ትጾሙ ኣዴታት ኣቦታት ሁሉ ኣሎ እዚ ናይ ግሊ ጾም እዩ ብግዲ ዝጽወም ይኾነን ካብ 7 ጾማት ዝኣተወ ነገር ኣይኮነን ብግልኻ ኩሉ ግዜ ናሰውን ሙሉእ ክትጸውም ትኽእል ኢኻ ትንሳኤ ብቻ እዩ 50 መዓልቲ ክጽወም ዘይፍቀድ ሰንበት ቀዳመ ንበር خالق زي خصوم يزبل سك خصوم يخلي جن خصوم من كل جن كم تم جبزات يتخون دليلنا مصحف كله سمعهم مرة تونجل شديشته بإنجليزية يوم لمستجم بقى تمكر الله دس دليل كاتكم تمس أنا بإنجليزية نشتي كمهار اللو ناولو بزعات بوتاتي أنا يرميهم وإنجليزية ذفل تترخي ولا أنت هم على إذ فتح هم نعبنا نفلتنا نتردنا هن كيدنا مرجع يدلي مكببار يدلي مسمع يدلي سلازي እግዚአብሔር ቤት ሰፍረ ለهم ሎሚ ዛቦታ እዚ አንድ እግዚአብሔር ግድ መሪጽ ዋህነስ በዝሕዝሕ ምህላኩም እንፈልጦ ከነዓጥን ከለና ተመጻናትን ተሃልዮም እዮም ተመጻናትን ድሕር ሃልዮምስ አቦሎ እንሎ ስለዚ መጽኹም ኣለኹም ማለት ንሕና ንሕጎስ እግዚአብሔር እውን ይሕጎስ ንስኻትኩም እውን ትሕጎሱ ነብስና ትሕጎስ ስለዚ ኣብ ለማዓንቲ ናይ እግዚአብሔር ቤተሰብ ናይ እግዚአብሔር መዓልቲ ዝኾነ ኣብ ገዛኻ ደቂስካ ምሕዳር ሕማም እምበር መድሓኒት ይኸውን ኣብ ቤተ ክርስቲያን መጽና ስለ ነብስና ስለ ህዝብና ስለ ሃገርና ስለ ቤተ ክርስቲያንና ስለ መራሕትና ስለ ኻሊእ ነገር እንተለምና እንተጸለይና ናብ ኣምላኽና ኣይሰምዐና ማለት እዩ ስለዚ እተሰዲድ ዘለ ህዝብና ከምቲ ትርእይዎ ዘለኹም ናብ እዩ ተሰዲድኒ ብእምነት ዘይመስለና ህዝቢ ትርኢ ዘለኹም በእምነት በቋንቋ እውን ብዙሕ ዘይንኽእሎ ህዝቢ ኣብ ሱዳን ካብቲ በቋንቋና ንራዳድአሉ በቋንቋና ብሓደ ግዜ ነምልኸሉ ካብ ሓውና ካብ ቤተሰብና ብጭካኔ ከይደብደንሄው እግዚአብሔር ከዓ ኣብኡ መዕረፊ ሂቡ ከምቲ ጎይታና መድሓኒና ኢየሱስ ክርስቶስ ናብ ግብፂ ተሰደደሉ ካብ እስራኤል ዝዓቢ ዓዲ ደረኣ ነይሩ ግብፂ ደኣ እግዚአብሔር እኮ ኣየምልኹን እዮም ስለዚ እግዚአብሔር ኩሉ ነገር ዝከኣለ ስለ ዝኾነ
ኣብቶም ኣረማውያን ሓዲሩ እውን ካብኣቶም ክመርፅ ከምህር ስለ ዝኽእል ማለት እዩ። ስለዚ ሱዳናውያን ደሞ ንኣና መፀጊዒ ኮይኖምና እኒሄው። ስለዚ ህዝብና ኣይኮነን 1 ዓመት 2 ዓመት 3 ዓመት ጎይታ ኮይኑ እምበር ንሕና ስጋ ዝለበስና 1 ወርሒ እውን ሰሙን እውን ካብ ገዛና እንተወፂና ክንደየናይ ከምዚ ከብደና ክንደየናይ ከም ንሽገር ክንደይ እንበልዖ እንኽደኖ እንሰትዮ ኩሉ ነገር እዩ ዝፀበና እሞ እግዚኣብሔር ካብ ፀበባና ከሕፅረልና ህዝብና ናብ ዓዲ ክምልሰልና ሰላም ክገብረልና ፅቡቕ ነፋስ ክነፍስ ኩሉ ግዜ ናብ ቤተክርስትያን እናመፃና ንመድኃኔዓለም ኣምላኽና ክንልምኖ ቅዱስ ፍቃድ ይኹነልና ማለት እና ሓንቲ ነገር ካስታውሰኩሞ ክውድ እየ ሓንቲ ኣዶ መፅአን ነይረንስ ኣብዚ ናይ ቀደም ቤተክርስትያን እናሃለና እዩ ካብ ኣዲስ ኣበባ እየን መፅአን ዘመናዊ ትምህርቲ ያው መምህር እየን ናይ ሳይኮሎጂ መምህር እየን እሞ ድሓር ብፍልሰታ እየን መፅአን ኣብዚ ሰብኣይ ዕረፍቲ ከኣትዋ እናረኣያ ኩሉ ፀግዒ ሒዘን ይምልከታ ድሓር ታሜ ቤታችን ኩሉ ግዜ ዝቆርባ ንእስ ዝበላ መናእሰይ ቆልዑ ርአን እንዲያ ኣባ ጥያቄ ክጥይቕ ኢለን እሺ ተንቆልዑ ህፃናት ዝቆርባ ዘለዋስ ክሪአን ከለኹስ በይንተን እየን ዝቆርባ ካልኣይ የብለንን ስለዚ ክዘልቀ ዶ ይኽእላ ወይስ ናብዚ ዓዲ ኣንስቲ ጥራይ ድን ዝመፃ ሰብኡት ሰብ ይመፁ እንዲዮም ኮይኖም ንምንታይ በየነን ይቆርባ ኣለዋ ኢለን ዋይ እሞ ንሰብኡት ጠይቆ እምበር ኣነ እንታይ ትብላ ኣለኽን ኢለየንና እሺ ብሓዳር ዘለኹም ሰባት ኣለኹም ኩሉ ነገር ዝተስተኻኸለ ምንም ምክንያት ዘየለ ማለት እዩ እዚ ቤተክርስትያን እዚ ሕዚ ያው ክንሪእታ ጦርነት ግድያ እንድዒ እዚ ክርስትና ድሓና ብዝሕዝሕ ኢላኒሃ ክርስትና ብዙሕ ያው ፅቡቕ ኣለኹም ኣብዛ ቁርባን ኣዴታት እየን ዝደፍራ ዘለዋ እምበር ኣቦታት ብዙሕ የለኹምን እሞ እንታይ ኮይኑ የበረዶ ወቂዕኩም ኣቦታት ሕሰብሉ ምስ ነብስኹም ብኣምሁ እውን ሓንቲ ኣዶ ቀሪበን ነይረን ኣብዚ መድኃኔዓለም ለምኹን ሓንቲ ሓፍትና ኣብዚ ማእኸልና ንክብሪ በቂዕን እኒዋ ይኣኽለኒ ጎየ ፀጊበ እየ ስለዚ ትማል እውን ሓንቲ እንጀራ እየ ዝበልዕ ነይረ ሎሚ እውን ሓንቲ እንጀራ ፀብሐ እውን ሓንቲ እንጀራ እግዚኣብሔር ኣይኽልክለንን ንነብሰይ ክሳዕ ዝጎይሀ ንስጋይ ክሳዕ ዝጎይሀ ዝኸዓነ ነብሰይ ክጎይለኒ ኢለን ንእሽተይ ዕድሞ እየን እና ግደፋን ደሞ ቃረብቲ ድልያ ገለ መሊልና ኣይ ይኣክል በቃ ምን ካብዚ እንድሓር ምን ይገብርን ኢለንና ሰብኡት ከምኡ ዝበልኩም የለኹምን ሓደ ካሕሳይ በይኒ ቀሪቡ እኒሄና ካኹም ዚ ንሕሰብላቱ እግዚኣብሔር ምስ ኩላትና ይኹን ስለ ዝሰማዕኹምን እግዚኣብሔር ይስማዕኹም የቕንየልና ሰላም ዋዕሉ